ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 15 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝነልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ላዕለዋይ ልኡኽ መንግስቲ ኤርትራ ምስ ሰብ መዚ ግብጺ ኣብ ምሕያል ቁጠባዊ ዝምድና ዘትዮም። ኣብ ንኡስ ዞባ መንደፈራ ምሩጽ ዘርኢ ኣሕምልትን ፍረታትን ጽቡቕ ውጽኢት ተረኺብዎ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ምስ ነበርቲ ሽዕብ ዘትዮም። ፕሬዚዳንት ዶናልድ ትራምፕ ምስ ኢራን ዝካየድ ካልኣይ ዙርያ ዝርርብ ኣብ ዝመጽእ ክልተ መዓልታት ክጅምር ከም ዝኽእል ኣሚቱ። ኢጣልያ ምስ እስራኤል ንዝጸንሓ ወተሃደራዊ ስምምዕ ከም ዝሰረዘቶ ብወግዒ ኣፍሊጣ። ኖርወይን ዩክሬንን ኣብ መዳይ ጸጥታን ምክልኻልን ዘካይድኦ ምትሕብባር ንምሕያል ዝዓለመ ሓበራዊ ስምምዕ ተፈራሪመን። ዝርዝር ዜና። ብሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወትን ሚኒስተር ንግድን ኢንዱስትሪን ኣቶ ነስረዲን ሳልሕን ዝቖመ ላዕለዋይ ልኡኽ መንግስቲ ኤርትራ ትማሊ 14 ሚያዝያ ምስ ሚኒስተር ኢንዱስትሪ ኻልድ ሓሽም ኣብ ኢንዱስትሪያዊ ተመክሮ ግብጽን ምስ ኤርትራ ክህሉ ዝኽእል ዝምድናታትን ከምኡ እውን ምስ ሓለፍቲ ፍርያት ግብጺ ዘላልን ንሰደድ ዘተባብዕን ትካል ንግዳዊ ኣገልግሎት ብዛዕባ ብመልክዕ ሰደድ ናብ ኤርትራ ክለኣኽ ዝኽእልን ካብ ኤርትራ እታው ክግበር ዝኽእልን ተዘራሪቦም። ልኡኽ ኤርትራ ብተወሳኺ ምስ ሰብ መዚ ማእከላይ ባንክን ሃገራዊ ባንክን ግብጺ ንባንካዊ ዝምድናታትን መሳለጥያታትን ብዝምልከት ዘትዩ። ብዘይካዚ ምስ ኣካየድቲ ኣብ ውሽጢ ግብጽን ወጻእን ዓበይቲ ሕርሻዊ፣ ኢንዱስትሪያውን ልምዓታውን ንጥፈታት ዘሰላስል መንግስታዊ ትካል በዓል መዚ መጻኢ ግብጺ ምትሕግጋዝ ክግበረሎም ኣብ ዝከኣል ዓውድታት ተመያይጦም። ኣብቲ ዘተ ኣብ ዝተፈላለየ ጉዳያት ኣብ ናይ ሓባር መረዳእታ ተበጺሑ ኣሎ። ኣብ ግብጺ ናይ ሰለስተ መዓልታት ወግዓዊ ምብጻሕ ዝፍጽም ዘሎ ላዕለዋይ ልኡኽ ኤርትራ፣ ብ13 ሚያዝያ እውን ምስ ሚኒስተር ጉዳያት ወጻኢ ዶክተር በድር ዓብደልዓጥን ሚኒስተር ወፍርን ናይ ወጻኢ ንግድን ዶክተር መሓመድ ፈሪድ ሳልሕን ኣብ ዝገበሮ ርክብ፣ ኣብ መንጎ ኤርትራን ግብጽን ዘሎ ቁጠባዊ ዝምድና ንምሕያል ምዝታዩ ዝዝከር እዩ። ናብ ካልእ ዜና ምስ ንሰግር፣ ኣልማዕቲ ጀራዲን ንኡስ ዞባ መንደፈራ ምሩጽ ዘርኢ ኣሕምልትን ፍረታትን ክጥቀሙ ካብ ዝጅምሩ ምህርቶም ከም ዝሰሰነ ሞያውያንን ኣልማዕትን ገሊጾም። ወኪል ኤሪና ፊልሞን ትካቦ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ስዒቡ ክቐርብ እዩ። ዓመት ሙሉእ ኣብ ምልማዕ ጀራዲን ተዋፊሮም ዝነጥፉ ሓረስቶት ንኡስ ዞባ መንደፈራ፣ ኣብ ምርግጋእ ጠለባት ኣሕምልትን ፍረታትን ናይቲ ንኡስ ዞባ ዘይነዓቕ ኣበርክቶ ዝገብሩ ዘለዉ እዮም። ሓደ ካብቲ ብዙሕ ፍርያቶም ንምስሳን ዝጥቀሙሉ ሜላታት ናይ ሕርሻ ምጥቃም ምሩጽ ዘርኢ እዩ። ኣብ ንኡስ ዞባ መንደፈራ ኣልማዕቲ ጀራዲን ኣብ ከባቢኦም ንዝርከብ ጸጋታት መሬትን ማይን ከምኡ እውን ምሩጽ ዘርኢ ብግቡእ ተጠቒሞም ቀረብ ኣሕምልትን ፍረታትን ብሓፈሻ፣ ድንሽ ከኣ ብፍላይ ንምዕባይ ውጽኢታዊ ስራሕ ይዓሙ ከም ዘለዉ ክኢላ ኣሕምልትን ፍረታትን ኣቶ ክብረኣብ ግርማይ ሓቢሩ። ሎሚ ዓመት ሚኒስትሪ ሕርሻ ንኣብነታውያን ሓረስቶት ካብ ዝዓደሎ ኤሌክትራ ዝተሰመየ ምሩጽ ዘርኢ ድንሽ ብርኩት እቶት ከም እተሓፍሰ፣ ብኡ መንጽር ድማ ጠለባት ዕዳጋታት እቲ ንኡስ ዞባን ኪንኡን ኣብ ምምላእ ኣበርክቶ ይገብር ከም ዘሎ ብተወሳኺ ኣብሪሁ። ንኡስ ዞባ መንደፈራ ብምርባሕ ኣሕምልቲ ካብቶም ፍሉጣት ብሃገር ደረጃ ተመጺኻ እውን ካብቲ ፍሉጥ ንኡስ ዞባ እዩ። እዚ ንኡስ ዞባ እዚ ንባዕሉ ኮይኑ ንኻልእ እውን ዝምግብ ንኡስ ዞባ እዩ። ብዝተፈላለዩ ዓይነት ኣሕምልቲ ማለት እዩ። ብፍላይ ከዓ ድንሽ። ኣብዚ ናይ ለዘበን ዓመት ከዓ ናይ ንኡስ ዞባና ጥራይ ሽዱሽተ ሓረስቶት ተጠቀምቲ ናይ ዘርኢ ድንሽ ኮይኖም ብጣዕሚ ብርኩት ዝኾነ ምህርቲ ከዓ ኣትዩ። ንዘርኢ ዝኸውን ከዓ ከምዚ ትርእይዎ መኽዘን መሊኡ ኣሎ። ኣብ ከባቢ ዓዲ ዛርና ዝነጥፍ ኣብነታዊ ሓረስታይ ኣቶ ኣስመሮም ዓንደ ኣብ ዝሃቦ ሓበሬታ፣ ኣፍራይነት ንምዕባይ ማዕረ ማዕረቲ መሬት ብምልስላስን ብምድኳዕን ዝገብሮ ጻዕሪ፣ ተጠቃምነት ምሩጽ ዘርኢ ሓጋዚ ከም ዝኾነ ብምጥቃስ፣ ሎሚ ዓመት ካብ 1 ኩንታል ምሩጽ ዘርኢ ድንሽ 16 ኩንታል ክሓፍስ ከም ዝኸኣለ ሓቢሩ። ካብ ሕማማት ንምክልኻልን ፍርያምነት ሓመድ ንምህብታምን ዝተጠቕመሉ ባህርያዊ ድኹዕን ምቅያር ዘራእትን እውን ውጽኢታዊ ከም ዝነበረ ዝጠቐሰ ኣቶ ኣስመሮም፣ ምሩጽ ዘርኢ ድንሽ ዝዕቀበሉ መኽዘን ብቐረባ ምህላው፣ ንዝጸንሖም ሕጽረታት ዘርኢ ብዘላቕነት ንኽፍታሕ ከም ዝሓገዘ ገሊጹ። ውጽኢታዊ እዩ። ከምዚ እንተ ደኣ ቀጺሉ፣ ኩሉ ሰብ ተጠቃሚ፣ ንሕና ዘይኮና፣ እቲ ህዝቢ ተገልጋሊ እውን ክረብሕ ይኽእል እዩ። ስለምንታይ? ብዙሕ ተፈርዩ ዕዳጋታት፣ ንሕና እውን ካብ ብዙሕ ፍረ ቁሩብ ትርፊ ንረክብ። ሕጂ ኣዝዩ ውጽኢታዊ፣ ናይ መንግስቲ ዘርኢ ውጽኢታዊ ምዃኑ ኣሚንናሉ ኢና። መጀመርያ ግራት ሓሪሰ ለስሊሰዮ፣ ብድሕሪኡ ድኹዒ ብብዝሒ ገይረሉ። ድኹዒ ኣብ ኮናሪ ዘይኮነ፣ ብላዕሊ ነስኒሰ ሓሪሰዮ፣ ኣዳዊስናዮ ማለት እዩ። ድሕሪኡ በቲ ግቡኡ ከዓኒ መድሃኒቱ፣ ማዩ ብግቡእ ከኣ ሂብናዮ። በቲ ዝግብኦ መልክዕ ስለ ዝሃብናዮ ከዓኒ ዝግባእ መልሲ ከኣ ሂብና እሱ። ሓላፊ መኽዘን ምሩጽ ዘርኢ ድንሽን ስርናይን ዞባ ደቡብ ኣቶ በርሀ ገብረኪዳን ብወገኑ፣ ኣብ መንደፈራ ዝተደኮነ ዘበናዊ መዕቀቢ ምሩጽ ዘርኢ ድንሽ፣ ብኣብነታውያን ሓረስቶት ንኡስ ዞባ መንደፈራ፣ እምኒ ሓይሊ፣ ዓዲ ዃላን ድባርባን ዝተባዝሐ ልዕሊ 1300 ኩንታል ምሩጽ ዘርኢ ዓቂቡ ከም ዘሎ ብምሕባር፣ ናብ ሓረስቶት ክዝርጋሕ ምዃኑ ኣብሪሁ። ክኢላታት ምክልኻል ሕማማት ቡቕሊ ኣቶ ምሕረተኣብ ገብረእግዚኣብሄርን ኣቶ ጴጥሮስ ሃብተሚካኤልን ኣብ ዝሃብዎ ሓበሬታ፣ ዘርኢ ድንሽ ንሕማም ብዘለዎ ተኣፋፍነት፣ እቲ ንዘርኢ ተባሂሉ ዝተሓዝ ቅድምን ድሕርን ናብ መኽዘን ምእታዉ ኣድላዪ ናይ ብቕዓት ቁጽጽር ከም ዝግበረሉ ሓቢሮም። ኣብ ንኡስ ዞባ መንደፈራ ኣብ ምልማዕ ኣሕምልትን ፍረታትን ዝተዋፈሩ ልዕሊ 900 ሓረስቶት ኣለዉ። ሓረስቶትና ጻዕሮምን ድኻሞምን ጻማ ምእንቲ ክረኽብሉ፣ ንኹሉ እቲ ብሰብ ሞያ ሕርሻ ዝወሃቦም ምኽርታት ኣብ ግብሪ ከውዕሉ፣ ፍርያቶምን ተመክሮታቶምን ንምልውዋጥ ዘቖምዎ ማሕበር ዝያዳ ንምሕያሉ ሓቢሮም ክሰርሑ ንላቦ። ወኪል ኣገልግሎት ዜና ኤርትራ ዞባ ደቡብ ፊልሞን ትካቦ ካብ መንደፈራ። ነመስግነካ ፊልሞን ትካቦ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ኣብ መበል 21 ስሩዕ ኣኼባ ባይቶ ብዛዕባ ዝሓለፈ ለበዋታት ካብ 5 ክሳብ 12 ሚያዝያ ምስ ነበርቲ ምምሕዳራት ከባቢ ንኡስ ዞባ ሽዕብ ዘትዮም። ኣባል ባይቶ ኣቶ መሓመድ ዓሊ ሓጅ ኣብ ዝሃቦ መብርሂ፣ ኣብ ዝሰላሰል ኩሉ መዳያዊ ልምዓታዊ ዕዮ ንቑሕ ተሳትፎኩም መሰረታዊ ከም ዝኾነ ብምግላጽ፣ ውሕስነት መኣዛዊ መግቢ ንምርግጋጽ ከምኡ እውን ትሑት ውጽኢት ተምሃሮ ንምሕያል ውሁድ ጻዕርታት ክካየድ ኣዘኻኺሮም። ኣመሓዳርቲ ንኡስ ዞባ ኣቶ ኣቡበከር ኢብራሂምን ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓሊ ፈረጅን ብወገኖም፣ ጎኒ ጎኒ እቲ ብመንግስቲ ዝትግበር መደባት ልምዓት፣ ባይቶ ዘሕልፎ ለበዋታት ንምስማር ውዳበኩም ወሳኒ ምዃኑ ብምብራህ፣ ምእካብ ግብሪ መሬትን ጥሪትን ብዝለዓለ ክድፋኣሉ ጸዊዖም። ኣብ ንኡስ ዞባ ፎሮ ካብ 9 ክሳብ 13 ሚያዝያ ትምህርታዊ፣ ባህላውን ስፖርታውን ውድድራት ኣብ መንጎ 20 ኣብያተ ትምህርቲ ተኻይዶም። ኣብቲ ብመልክዕ ውድድር ዝተወደበ ቅነ፣ ካብ መባእታ ክሳብ ካልኣይ ደረጃ ካብ ዝርከባ ኣብያተ ትምህርቲ ዝተዋጽኡ ልዕሊ 900 ተምሃሮ ተሳቲፎም ነይሮም። ሓላፊ ስፖርት፣ ባህልን ጥዕናን መምህር መሓመድ ሳልሕ ኣብ ዘስምዖ ቃል፣ እቲ መደብ ተምሃሮ ብኣካልን ኣእምሮን ደልዲሎም ብቑዓት ንክኾኑ ዝዓለመ ከም ዝኾነ ብምሕባር፣ ንኣብያተ ትምህርቲ ጥራይ ዝግደፍ ስለ ዘይኮነ፣ ምምሕዳራት ከባብን መሻርኽትን ተሳትፎኦም ከዕዝዙ ተማሕጺኖም። ሓላፊት ሃማደአ ኣብቲ ንኡስ ዞባ ወይዘሮ ፋጥና ዑስማን ብግደኣ፣ ተምሃሮ ዘርኣይዎ ናይ ተወዳዳርነት መንፈስን ዲሲፕሊንን ንኣገዳስነት ናይቲ መደብ ከም ዘጉልሖ ሓቢራ። ኣብ መወዳእታ ድማ ንዕዉታት ሽልማት ተዓዲሎም። ኣብ ንኡስ ዞባ ሻምብቆ ብዝተገብረ ቁጽጽራዊ ስራሕ ዝተታሕዘ ናይ ተጠቃምነት ግዜኡ ዘብቅዐ ሃለኽቲ ተወጊዶም። እቲ ብኮሚተ ቁጽጽር ዘይሕጋዊ ንግዳዊ ንጥፈታት ስጉምቲ ዝተወስደሉ ንብረት፣ ንመግብን መስተን ዘገልግል ከምኡውን ብዘይሕጋዊ ኣገባብ ዝኣተወ መድሃኒት እንስሳታት ከም ዘጠቓልል ሓላፊ ኣሃዱ ቁጠባዊ ልምዓት ኣቶ ፍስሃ ገብረሚካኤል ሓቢሮም። ሓላፊ ህዝባዊ ጥዕና ኣቶ ገብረህይወት በየነ ብወገኑ፣ ናይ ተጠቃምነት ዕለቱ ዝሓለፈ ሃለኽቲ ክሳብ ሞት ከብጽሕ ዝኽእል ሳዕቤን ስለ ዘለዎ፣ ቁጽጽራዊ ስራሕ ክሕይል ብምዝኽኻር፣ ወነንቲ ትካላት ሓደገኛነቱ ተገንዚቦም ክቑጠቡ ኣተሓሳሲቦም። ክኢላ ጥዕና እንስሳታት ኣቶ ሃብተሚካኤል ሃብተገርግሽ ድማ፣ ብዘይሕጋዊ ኣገባብ ኣብ ዕዳጋታት ንመሸጣ ዝቐርብ መድሃኒት እንስሳታትን ጸረ ባልዕን፣ ምስቲ ብናይ ተጠቃምነት ዕለቱ ዝወደቐ ሃለኽቲ ዝስዕብ ጥዕናዊ ጸገማት ዝዳረግ ሃስያ ከም ዘኸትል ብምጥቃስ፣ ተጠቀምቲ ብዘይ ኣፍልጦ ሰብ ሞያ ጥዕና ብኢደ ዋኒኖም ካብ ምጥቃም ክጥንቀቑ መኺሮም። ኣብ ንኡስ ዞባ ጾሮና ምምሕዳር ከባቢ ሓውሲ ከተማ ጾሮና ኣብ ኣስታት 25 ሄክታር ሕዛእቲ ብዕራይ ዘጋጠመ ባርዕ መሮር ኣብ ሳዕርን ሃብቲ ገረብን ጉድኣት ኣውሪዱ። እቲ ብ11 ሚያዝያ ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ ብልዑል ተሳትፎ ህዝቢ፣ ሰራሕተኛታት መንግስትን ኣባላት ሓይልታት ምክልኻልን ኣብ ትሕቲ ቁጽጽር ከም ዝኣተወ ካብ መደበር ፖሊስ እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ጠንቂ እቲ ባርዕ ንምንጻር መርመራታት ይካየድ ከም ዘሎ ዝጠቐሰ ኣባል መርመራ ገበን ኣቶ ለገሰ ተስፋሂወት፣ ህዝቢ ብሓፈሻ ጓሶት ድማ ብፍላይ ኣብ ኣጠቓቕማ ሓዊ ጥንቁቓት ከዘውኾኑ ኣዘኻኺሩ። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ዶናልድ ትራምፕ ምስ ኢራን ዝካየድ ካልኣይ ዙርያ ዝርርብ ኣብ ዝመጽእ ክልተ መዓልታት ኣብ ከተማ ኢስላማባድ ፓኪስታን ክጅምር ከም ዝኽእል ኣሚቱ። ፕሬዚደንት ትራምፕ ነቲ ዝሓበረ ኣብ ዝሓለፈ ቀዳመ ሰንበት ኣብ መንጎ ወከልቲ ኣሜሪካን ኢራንን ኣብ ፓኪስታን ዝተኻየደ ዝርርብ ብዘይስምምዕ ድሕሪ ምዝዛሙ፣ ሰራዊት ኣሜሪካ ካብን ናብን ወደባት ኢራን ንዝንቀሳቐሳ ንግዳውያን መራኽብ ኣብ ዝዓግተሉ ዘሎ እዋን እዩ። ብዘይካዚ ምስ ኢራን ዝካየድ ዘሎ ኲናት ክዛዘም ከም ዝቐረበን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ንምንዋሕ መደብ ከም ዘይብሉን ፕሬዚደንት ዶናልድ ትራምፕ ሓቢሮም። እዚ ከምዚ ኢሉ እንከሎ፣ እስራኤልን ሊባኖስን ትማሊ 14 ሚያዝያ ኣብ ከተማ ዋሽንግተን ዲሲ ብደረጃ ኣምባሳደራት ታሪኻዊ ተባሂሉ ዝተገልጸ ቀጥታዊ ዝርርብ ኣካይደን። ኣብቲ ንልዕሊ 2 ሰዓታት ዝቐጸለን ብጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮን ዝተመርሐን ዘተ፣ ኣምባሳደር እስራኤል ኣብ ኣሜሪካ የሂኪኤል ሌይተርን ኣምባሳደር ሊባኖስ ኣብ ኣሜሪካ ናዳ ሓማዴን ተሳቲፎም ነይሮም። ብመሰረት መግለጺ ሚኒስትሪ ጉዳያት ወጻኢ ኣሜሪካ፣ ኣብቲ ርክብ እስራኤል ብጉዳይ ጸጥታ ቀዳምነት ከም ዝወሃቦ ብምግላጽ፣ ምንቅስቓስ ሕዝቡላህ ዕጥቁ ክፈትሕ ክትጽውዕ እንከላ፣ ሊባኖስ ብወገና ብቐዳምነት ህጹጽ ምቁራጽ ተኹሲ ክካየድን ተፈጢሩ ዘሎ ከቢድ ሰብኣዊ ቅልውላው ንምፍታሕ ዝተጨበጠ ስጉምትታት ክውሰድን ሓቲታ። ይኹን እምበር፣ ክልቲኦም ወገናት ነቲ ዘተ ሃናጺ ምንባሩ ብምግላጽ፣ ኣብ ዝተሰማምዕሉ ግዜን ቦታን ዝርርብ ንምቅጻል ኣብ ምርድዳእ በጺሖም ኣለዉ። ላዕለዎት ሰበ ስልጣን እስራኤልን ሊባኖስን ቀጥታዊ ዘተ ከካይዱ ድሕሪ ዓሰርተታት ዓመታት እዚ ንፈለማ እዋን እዩ። ብኻልእ ወገን፣ ምንቅስቓስ ሕዝቡላህ ነቲ ኣብ መንጎ እስራኤልን ሊባኖስን ዝተኻየደ ቀጥታዊ ርክብ ብትሪ ኮኒንዎ ኣሎ። እስራኤል ካብ መጀመርያ ወርሒ መጋቢት ኣብ ልዕሊ ሊባኖስ ብእተካይዶ ዘላ መጥቃዕትታት ልዕሊ 2000 ሰባት ከም እተቐትሉን ልዕሊ 6700 ከም ዝቖሰሉን ጸብጻባት ይሕብሩ። ኢጣልያ ንልዕሊ 20 ዓመታት ምስ እስራኤል ንዝጸንሓ ወተሃደራዊ ስምምዕ ከም ዝሰረዘቶ ብወግዒ ኣፍሊጣ። እቲ ስጉምቲ፣ እቲ እስራኤል ኣብ ሊባኖስ እተካይዶ ዘላ ንኣህጉራዊ ሕጊ ዝጥሕስ ወተሃደራዊ ወፍሪ ብምቅዋም ከም እተወስደ ቀዳመይቲ ሚኒስተር ኢጣልያ ጆርጅ ሜሎኒ ሓቢራ። ቀዳመይቲ ሚኒስተር ሜሎኒ ኣብ ዝሃበቶ መግለጺ፣ መንግስቲ ኢጣልያ ምስ ህሉው ኩነታት ማእከላይ ምብራቕ ብምትሕሓዝ ንመስመር መስርሕ ምሕዳስ እቲ ብ13 ሚያዝያ ዘበቅዕ ወተሃደራዊ ስምምዕ ደው ክብል ከም ዝወሰነ ኣፍሊጣ ኣላ። እቲ ካብ 2023 ዝተኸተመን ኣብ 2005 ዝጸደቐን ስምምዕ ኣብ ነፍሲ ወከፍ 5 ዓመት ዝሕደስ ኮይኑ፣ ወተሃደራዊ ስልጠና፣ ምርምርን ምዕባለን ቴክኖሎጂ፣ ምስግጋር ወተሃደራዊ ናውትን ምልውዋጥ ስለያዊ ሓበሬታን ዘጠቓልል እዩ ነይሩ። መንግስቲ ኢጣልያ ኣብ ዝሓለፈ ሰሙን ንኣምባሳደር እስራኤል ብምጽዋዕ፣ ብዛዕባ እቲ ብሰራዊት እስራኤል ኣብ ደቡባዊ ክፋል ሊባኖስ ኣብ ልዕሊ ዓቃብ ሰላም ሰራዊት ውድብ ሕቡራት ሃገራት ዝተፈጸመ ናይ መጠንቀቕታ ተኹሲ ወግዓዊ ተቓውሞኡ ከም ዘስምዐ ዝፍለጥ እዩ። ኢጣልያ ኣብ ወርሒ ጥቅምቲ 2024 እውን ናብ እስራኤል እተካይዶ ሰደድ ኣጽዋር ደው ከተብሎ ከም ዝወሰነት ዝዝከር እዩ። ይኹን እምበር፣ መንግስቲ እስራኤል እቲ ወተሃደራዊ ስምምዕ ሓባራዊ ናይ ምርድዳእ መዘክር ጥራይ ከም ዝነበረን ኣብ ጸጥታ ሃገሩ ዘምጽኦ ለውጢ ከም ዘይህሉን ብምሕባር፣ ነቲ ብኢጣልያ ዝተወስደ ውሳነ ኮኒንዎ ኣሎ። ኖርወይን ዩክሬንን ኣብ መዳይ ጸጥታን ምክልኻልን ዘካይድኦ ምትሕብባር ንምሕያል ዝዓለመ ሓባራዊ ስምምዕ ትማሊ 14 ሚያዝያ ተፈራሪመን። እዚ ስምምዕ ዝተኸተመ ቀዳማይ ሚኒስተር ኖርወይ ዮናስ ጋህር ስቶርን ፕሬዚደንት ዩክሬን ቭላድሚር ዘለንስክን ኣብ ከተማ ኦስሎ ተራኺቦም ኣብ ዘካየድዎ ዝርርብ እዩ። ብመሰረት ስምምዕ ኖርወይ ኣብ ዩክሬን ንዝካየድ ምፍራይ ሰብ ኣልቦ ነፈርቲ ፋይናንሳዊ ደገፍ ከም እትገብር ቃል ክትኣቱ እንከላ፣ ዩክሬን ብወገና ኣብ ኲናት ዘጥረየቶ ናይ ስርሒት ተመክሮን ቴክኖሎጂካዊ ርድኢትን ምስ ኖርወይ ክትካፈል ተሰማሚዓ ኣላ። ብዘይካዚ ክልቲኤን ሃገራት ሰብ ኣልቦ ነፈርቲ ኣብ ግዝኣት ኖርወይ ብሓባር ንምፍራይ ኣብ ስምምዕ በጺሐን ኣለዋ። እዚ ከምዚ ኢሉ እንከሎ፣ ኖርወይ ኣብዚ ዓመት እዚ 9 ቢልዮን ዶላር ዝግመት ወተሃደራዊ ደገፍ ናብ ዩክሬን ከም እትልእኽ፣ ክሳብ 2030 ድማ ናብ ኣስታት 28 ቢልዮን ዶላር ክብ ከተብሎ ቃል ኣትያ ኣላ። ኣህጉራዊ ማዕከን ገንዘብ ንመጠን ዕብየት ቁጠባ ዓለም ኣብ 2026 ካብቲ ኣቐዲሙ ዝገመቶ ብ0.2 ሚእታዊት ኣጉዲልዎ። ቁጠባ ዓለም ኣብዚ ዓመት እዚ ብ3.1 ሚእታዊት ክዓቢ ከም ዝኽእል እዩ እቲ ኣህጉራዊ ውድብ ደጊሙ ኣሚቱ ዘሎ። እቲ ማዕከን ቁጠባ ዓለም ብ3.3 ሚእታዊት ክዓቢ ከም ዝኽእል ኣብ ዝሓለፈ ወርሒ ጥሪ ግምታቱ ምሃቡ ዝዝከር እዩ። ኣብ ማእከላይ ምብራቕ ተፈጢሩ ዘሎ ግጭትን ምስኡ ተተሓሒዙ ዝመጸ ናህሪ ዋጋታት ነዳድን ጠንቂ ናይቲ ምጉዳል ከም ዝኾነ ዝገለጸ ኣህጉራዊ ማዕከን ገንዘብ፣ እቲ ግጭት ምስ ዝቕጽል ዕቤት ቁጠባ ዓለም ናብ 2.5 ሚእታዊት ክወርድ ከም ዝኽእል ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ቁጠባ ዓለም ኣብ 2027 እውን ብ3.2 ሚእታዊት ክዓቢ ተኽእሎ ከም ዘሎ እቲ ትካል ግምታቱ ሂቡ ኣሎ። ኣብ 2025 ጃምላ ዓለማዊ እቶት ብ2.8 ሚእታዊት ከም ዝዓበየ ጸብጻባት ኣህጉራዊ ማዕከን ገንዘብን ባንክ ዓለምን ይሕብሩ። ቦትስዋናን ዖማንን ኣብ ጽላት ዕደና፣ ጸዓትን ትሕተ ቅርጽን ዘተኮረ ስምምዓት ተፈራሪመን። እዚ ብ13 ሚያዝያ ዝተፈረመ ስምምዓት፣ ዖማን ኣብ ቦትስዋና ናይ ቢልዮናት ዶላራት ወፍሪ ክትገብር ዘኽእል ኮይኑ፣ ተግባርኡ ኣብ ቀረባ ግዜ ከም ዝጅምር ተገሊጹ ኣሎ። እቲ ስምምዓት ኣብ ዕደና ኣልማዝ ክትምርኮስ ዝጸንሐት ቦትስዋና፣ ካልኦት ማዕድናት ክትድህስስ ከም ዝሕግዛ ተሓቢሩ ኣሎ። ብዘይካዚ፣ እቲ ተበጺሑ ዘሎ ስምምዓት፣ ጽላት ጸዓት ቦትስዋና ምምዕባል ናብ ተሓዳሲ ጸዓት ክትሰጋገር መንገዲ ዘጣጥሕ፣ ሰበ ስልጣን ናይታ ደቡብ ኣፍሪቃዊት ሃገር ኣረዲኦም። ብፍርያት ኣልማዝ ብደረጃ ዓለም ኣብ ቀዳማይ ተርታ እትስራዕ ቦትስዋና፣ ኣስታት ሓደ ሲሶ ጃምላ ሃገራዊ እቶታ ኣብቲ ክቡር ማዕድን ክምርኮስ ምጽንሑ ጸብጻባት ይጠቕሱ። መንግስቲ ብሪጣንያ ልኡላውነት ደሴታት ቻጎስ ናብ ማውሪሽስ ንምስግጋር ንዝኸተሞ ስምምዕ ከም ዘየተግብሮ ገሊጹ። እቲ መንግስቲ ካብ ኣሜሪካ ድሕሪ ዝመጾ ጸቕጢ፣ ንትግባረ እቲ ስምምዕ ከም ዘወንዘፎ እዩ ዝገልጽ ዘሎ። መንግስቲ ብሪጣንያ ነተን ኣብ ትሕቲ ግዝኣቱ ዝጸንሓ ልኡላዊ ዋንነት ማውሪሽስ ዝኾና ደሴታት ከረክብ ኣብ ጥቅምቲ 2024 ምስምምዑ ዝዝከር ኮይኑ፣ ፕሬዚደንት ዶናልድ ትራምፕ ነቲ ስምምዕ ታሪኻዊ ጌጋ ክብል ብምጥቃስ ከም እተቃወሞ ጸብጻባት የረድኡ። ብሪጣንያ ነቲ ስምምዕ ንድሕሪት ንምምላስ ብድፍኢት ኣሜሪካ ንዝወሰደቶ ስጉምቲ ብትሪ ዝኾነነ መንግስቲ ማውሪሸስ፣ ውድብ ሕቡራት ሃገራት ኣብ ልዕሊኣ ጸቕጢ ክገብር ጸዊዑ ኣሎ። እቲ ስምምዕ ብሪጣንያ ኣብተን እኩባት ደሴታት ንዝርከብ ስትራቴጂካዊ ኣገዳስነት ዘለዎ መዓስከር ኣየር ን99 ዓመታት ብክራይ ክትቆጻጸሮ ዘኽእላ ብምንባሩ፣ ተግባራውነቱ ኣጠራጣሪ ምዃኑ ክእመት ጸኒሑ እዩ። ብሪጣንያ ኣብተን ደሴታት ንዝቕመጡ ዝነበሩ ዜጋታት ማውሪሽየስ ኣብ መወዳእታ 1960ታት ድሕሪ ምብራራ፣ ነተን ስትራቴጂካውያን ደሴታት ከም ኣካል ልኡላዊ ግዝኣታ ከም እተመሓድረን ምጽናሓ ጸብጻባት የረድኡ። እቲ ዘይሕጋዊ ገበጣ ካብ ኣህጉራዊ ማሕበረሰብ ተቓውሞ ክመጾ ምጽንሑ ዝጥቀስ እዩ። ደሴታዊት ሃገር ማውሪሽየስ ካብ 1715 ክሳብ 1968 ኣብ ትሕቲ ግዝኣት ፈረንሳን ብሪጣንያን ምንባራ መዛግብቲ ታሪኽ የነጽሩ። ሩስያን ቻይናን ትማሊ 14 ሚያዝያ ኣብ ዝተፈላለየ ጉዳያት ዘተኮረ ናይ ሚኒስትራት ጉዳያት ወጻኢ ርክብ ኣካይደን። እቲ ርክብ ኣብ ቻይና ናይ ክልተ መዓልቲ ናይ ስራሕ ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ ሰርጌይ ላቭሮቭ ምስ ሚኒስተር ጉዳያት ወጻኢ ዋንግ ዩ ኣብ ከተማ ቤጂንግ እዩ ተኻይዱ። እቲ ዝርርብ ብቐንዱ ኣብ ምምዕባል ቁጠባውን ዲፕሎማስያውን ዝምድና፣ ከምኡ እውን ኣብ ጉዳይ ዞባ ማእከላይ ምብራቕን ኲናት ዩክሬንን ዘተኮረ ምንባሩ ተገሊጹ። ኩሉ መዳያዊ ዝምድና ቻይናን ሩስያን እናደንፍዐ፣ ዞባውን ኣህጉራውን ጽልወአን ድማ እናሰፍሐ ይመጽእ ከም ዘሎ ጸብጻባት የረድኡ። ዜና ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ መንግስቲ ኤርትራ ምስ ሰብ መዚ ግብጺ ኣብ ምሕያል ቁጠባዊ ዝምድና ዘትዩ። ኣብ ንኡስ ዞባ መንደፈራ ምሩጽ ዘርኢ ኣሕምልትን ፍረታትን ጽቡቕ ውጽኢት ተረኺብዎ። ኣባላት ባይቶ ዞባ ሰሜናዊ ቀይሕ ባሕሪ ምስ ነበርቲ ሽዕብ ዘትዮም። ፕሬዚደንት ዶናልድ ትራምፕ ምስ ኢራን ዝካየድ ካልኣይ ዙርያ ዝርርብ ኣብ ዝመጽእ ክልተ መዓልታት ክጅምር ከም ዝኽእል ኣሚቶም። ኢጣልያ ምስ እስራኤል ንዝጸንሓ ወተሃደራዊ ስምምዕ ከም ዝሰረዘቶ ብወግዒ ኣፍሊጣ። ኖርወይን ዩክሬንን ኣብ መዳይ ጸጥታን ምክልኻልን ዘካይድኦ ምትሕብባር ንምሕያል ዝዓለመ ሓበራዊ ስምምዕ ተፈራሪመን። ዜና ተዛዚሙ ኣሎ። ብሩኽ መዓልቲ።